እዙይ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮንኩም መደባትና ትካተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሻሎም ካብ ርሑቕን ቀረባት ትካተሉና ዘለኹም ክቡራት ህዝቢ ኣምላኽ፣ ሰላም ጎይታናን መድሓኒናን ኢየሱስ ክርስቶስ ምስ ኩላኻትኩም ይኹን። ሎሚ እውን ከምቲ ዝጀመርናዮ ፍቕዲ ኢስራ ኣርእስትና ሲኦል ዝብል ብሕፅር ዝበለ መንገዲ ክንርኢና፣ ከምኡውን መፅሓፍ ቅዱስና እንታይ ይሕብረና ብዛዕባ ሲኦልን ዝድግፈና ጥቕስታትን እውን ሕልፍ እንዳበልና ክንርኢና ሰናይ ምክትታል። ሲኦል መጽሓፍ ቅዱስ ብዛዕባ ድሕሪ ሞት ዘሎ ጉዳያት ዝብሎ ብዙሕ ኣለዎ። ከምቲ ገሊኦም ዝመስሎም ዘይኮነስ ድሕሪ ሞት መንፈስ ሰብ ዝኸዶ ቦታ ኣለዎ። ከምቲ ቃሉ ዝብለና እዚ ለቢስናዮ ዘለና ስጋና ድንኳን ወይ መሸፈኒ እዩ። ኣምላኽ ንዕኡ ምስ ኣልገሶ ብኻልእ ኣዘራርባ ሰብ ምስ ሞተ ሽሕ እኳ ኣካል እንተዘይብሉ መንፈስ ንዝለዓለም እዩ ዝነብር፣ ኣብ ጥፍኣት ወይ ኣብ ህይወት። ርግፅ እዩ ብሉይ ኪዳን ከም ሓድሽ ኪዳን ገይሩ ብዛዕባ ሲኦል ኣነፂሩ ኣይነግረናን። እቶም ሽዑ ዝነበሩ ሰውን ድሕሪ ሞት ዘጋጥሞም እንታይ ምዃኑ ስለ ዘይፈልጡ መብዛሕትኦም ይስቀዩ ነይሮም። ነዚ ጽቡቕ ኣብነት ዝኾነና ንጉስ ሕዝቅያስ እዩ። ምስ ሓመመ እሞ ነቢ ኢሳያስ ትንቢት ኢሳያስ ምዕራፍ 28 ክንርኢ ንኽእል ኢና። ነቢ ኢሳያስ መፂኡ ከም ዘይጥዒ ምስ ነገሮ ኣብ ምስቁርቋር ንጓህን ወደቐ። ብህይወት ኣብ ምድሪ ምምልላስ ምንባርን ካብቲ ድሕሪ ሞት ዘሎ ህይወት ይበልፅ እዩ ሞ ኢሎም ስለ ዝኣምኑ ኣረኣዮም ካብቶም ኣብ ሓድሽ ኪዳን ዘሎና ቅዱሳን በዚ ይፍለዩ። ሲኦል ዝብል ቃል መበቆሉ ሺኦል ካብ ዝብል ቋንቋ ዕብራይስጥ እዩ። ሲኦል ኣብ ብሉይ ኪዳን ዝኾነ ይኹን ሰብ ምስ ሞተ ዝኸዶ ቦታ እዩ። ሲኦል እትብል ቃል ኣብ ብሉይን ሓድሽን ኪዳን ኣስታት 65 ግዜ ተደጋጊማ ንረኽባ። ገለ እዋናት ከዓ እቶም ተርጎምቲ ኣብ ክንዲ ሲኦል መቃብር ኢሎም ዝተርጎምሉ ግዜ እውን ኣሎ። ቅድሚ ሞትን ትንሳኤን ጎይታና ኢየሱስ ክርስቶስ ሲኦል ኣብ ክልተ ዓበይቲ ክፍልታት ይኽፈል ነይሩ። እቲ ሓደ ላዕለዋይ ወይ ከዓ ቀዳማይ፣ ኣብዚ እቶም ብፍርሃት ኣምላኽን እምነትን ዝሞቱ ቅዱሳን ዝዓርፍሉ ቦታ እዩ። እዚ ቦታ እዚ ካልእ ዝተፈለየ ረቋሒ ስም ተዋሂብዎ ኣሎ። እቲ ሓደ ገነት ክኾን ከሎ እቲ ካልኣይ ሕቑፊ ኣብርሃም። እቲ ካልኣይ ተዋሂብዎ ዘሎ ሽም እቲ ታሕተዋይ ክፋል እዩ። እዚ ከዓኒ ታሕታይ ሲኦል ኣብ ደዳግም 32 ፍቕዲ 22 ክንረኽቦ ንኽእል ኢና። መዓሙቕ ኣብ ሮሜ 10 ፍቕዲ 7 ክንረኽቦ ንኽእል ኢና። ታርታሩስ ወይ ከዓ ገሃነም ካልኣይ ጴጥሮስ ምዕራፍ 2 ፍቕዲ 4። ቤት ማእሰርቲ ይብለና ኣብ ቀዳማይ ጴጥሮስ ምዕራፍ 3 ፍቕዲ 19። እዚ ካብ ላዕሊ ተጠቒሱ ዘሎ ኣስማት ዝተፈላለየ ቦታታት ዘርኢ ዘይኮነስ ናይ ሓደ ቦታ ሽም እዩ። ኣብዚ ላዕሊ ተጠቒሱ ዘሎ ቦታ ስቃይ እቶም ኣብ ብሉይ ኪዳን ዝኣበሱ ከምኡውን ሕጂ ኣብ ዘመን ሓድሽ ኪዳን ብሓጢኣቶም ዝሞቱ ዝኸድሉ ቦታ እዩ። እዚ ቦታ እዚ ሰብ ጥራሕ ኣይኮነን ዝነብረሉ። እቶም ኣብ ኣምላኽ ዝዓመፁ መላእኽትን ኣጋንንትን ኣብዚ እዮም ስፍርኦም። ካልኣይ ጴጥሮስ ምዕራፍ 2 ቁፅሪ 4። ዲያብሎስ በዓል እውን ኣብቲ ጎይታና ኢየሱስ ክርስቶስ ዝነግሰሉ ናይ 1000 ዓመት ዘበን ናብዚ ክድርበዩ። ራእይ 20 ካብ 1 ክሳብ 3። ኣብ ሲኦል ላዕለዋይ ይኹን ታሕተዋይ ዝነብሩ ሰብ ሓደ ይፍለጦም እዩ። ኣበይ ከም ዘለዉ ይፈልጥዮም። ኣብ ሉቃስ 16 ንርኢ ንኽእል ኢና ፍቕዲ 23። ካልኣይ ክዛረቡ ክሓስቡ ክዝክሩ እውን ይኽእሉ ነይሮም። እቲ ፍልሊ ከዓ ከምዚ ዝስዕብ እዩ። ላዕለዋይ ሲኦል ሓደ ቦታ ዕረፍቲ ምፅንናዕን እዩ። ካልኣይ ሕብረት ምስ ኣብርሃም እዩ። ሳልሳይ ገነት ተባሂሉ ኣሎ። ታሕተዋይ ሲኦል ከዓ ሓደ ቦታ ስቃይን ጣዕሳን እዩ።
ክልተ ነድሪ ኣምላኽ ዘቃጽሎም ሳልሳይ ከዓ ዘይጠፍእ ሃልሃልታ ሓዊ የሳቅዮም ይብል። ሲኦል ኣበይ ይርከብ ንዝብል ሕቶ ብዙሕ ብሩህ እኳ እንተ ዘይኮነ ገለ ሓበሬታታት ኣሎ። ሓደ ካብቲ ሓበሬታ ትሕቲ ምድሪ እዩ ኣብ ኤፌሶን 4:9 ካልኣይ ሓበሬታ ከዓኒ ውሽጢ ምድሪ ኣብ ማቴዎስ 12 ክንረኽቦ ንኽእል ኢና። ፍቐዲ 40 ሞትን ትንሳኤን ጎይታና ኢየሱስ ክርስቶስ ንሲኦልን ኣብኡ ንዝነብሩን ሳዕብየን ኣምፂኡሉ እዩ። ካብቲ ሳዕብየናታት ሓደ ነቶም ብሓጢኣት ዝሞቱ ካብ ታሕተዋይ ሲኦል ዝነብሩ ካብቲ ስቃዮም ሕጂ እውን ኣይዓረፉን። ክልተ ነቶም ኣብ ላዕለዋይ ሲኦል ዝነብሩ ቅዱሳን ግን ከምቲ ዳዊት ዝበሎ ኣብ መዝሙር 16 ፍቕዲ 10 ነፍሶም ኣብ ሲኦል ኣይሓደጋን ስለዚ ከዓ መርሖ ሲኦል ሒዙ ንዕኦም ማዕፆ ከፈተሎም እሞ ናብ ላዕላይ ሰማይ ደየበ ኤፌሶን 4:8 ተሳልሳይ ምክንያት ቅዱሳን ኣብ ሓድሽ ኪዳን ዝሞቱ ከምቲ ኣብ ብሉይ ኪዳን ናብ ሲኦል ኣይከዱን እዮም። እንታይ ደኣ ናብ ሰማይ ናብ ማሕደር ኣምላኽ እዮም ዝኸዱ ይብለና ካልኣይ ቆሮንጦስ 12 ካብ ፍቕዲ 1 ክሳብ 4 እቲ ራብዓይ ጎይታና ኢየሱስ ክርስቶስ ነቶም ኣብ ሲኦል ወይ ማእሰርቲ ዝነብሩ ቀዳማይ ጴጥሮስ 3:18 ከይዱ ከም ዝሰበኸሎም ነንብብ። ኣብቲ ናይ እንግሊዝኛ ቋንቋ እታ ሰበኸሎም እትብል ቃል ሄራልድ ትብል ማለት ኣወጀሎም ማለት እዩ። ዝእውጀሎም ዘሎ ነቶም ብሓጢኣቶም ዝሞቱ ኣብ ብሉይ ኪዳን እዩ። ምስ ነገሮም ሒዝዎም ናብ ላዕሊ ደየበ ዝብሉን ኣለዉ። ካልኦት ከዓ ከም ዝሰዓረ ኣርኣዮም ወይ ነገሮም እምበር ከም ዘድሓኖም ቃሉ ኣይነግረናን እዩ ዝብሉን ኣለዉ። ሲኦል ታሕተዋይ ናይ መወዳእታ ቦታ ስቃይ ነቶም ብሓጢኣቶም ዝሞቱ ኣይኮነን፣ ንሱ ንግዚኡ መፅንሒ ቦታ እዩ። ሳቶም ተንሲኦም ኣብ ራእይ 10:13 ኣብ ቅድሚ መንበር ፍርዲ ኣምላኽ ምስ ቀረቡ ናብቲ ንዘለዓለም እተዳልወሎም ቦታ ቃላይ ሓዊ ክኸዱ እዮም። ኣብ ራእይ 10:14 ክንርኢ ንኽእል ኢና። እዚ ማለት ሲኦል ምስ ቀላይ ክፅንበር እዩ። ከምቲ ክንሪኦ ፀናሕና ሰብ ምስ ሞተ ከም ዝሰምዕ ዝርኢ ተረዲእና ከምቲ ሓደ ዝብልዎ ኣይኮነን። ሰብ ምስ ሞተ ኣይርኢ ኣይሰምዕ። ገሊኦም ከዓ ሰብ ምስ ሞተ ዝፀንሐሉ ቦታ ኣሎ ይብሉ። ካልኣይ ዕድል ንምድሓን ከዓ ክወሃቦ እዩ ዝብሉን ኣለዉ። መፅሓፍ ቅዱስና ግና ሰብ ሓንሳብ ምስ ሞተ ካልኣይ ዕድል ከይረክብ ናብ ፍርዲ ከም ዝቐርብ እዩ ዝነግረና። ዕብራውያን ምዕራፍ 9 ፍቕዲ 27 ብዛዕባ ሲኦል እቲ ንዓና ዘድሊ ክንፈልጦ ዘሎና ትምህርቲ ኣብ ቃል ኣምላኽ ኣሎ። እቲ ምስጢር ዝኾነና ግና ናይ ኣምላኽ እዩ። እቲ ስውር ነገር ዘበለ ናይ እግዚኣብሔር ኣምላኽ ጥራይ እዩ። ኩሉ ቃላት እዚ ሕግዚ ምእንቲ ክንገብር እቲ ግሉፅ ንዘለዓለም ንዓና ንደቀናን እዩ። ኣብ ዘዳግም 29 ፍቕዲ 29 ምስ ሲኦል ዝመሳሰሉ ቃላት ግና ሓደ ዘይኮኑ ኣለዉ። ንኣብነት ገሃነም ሓደ ግዜ ገሃነም ማለትና ክነሱ ሲኦል ዝብል ቃል ንጥቀም። ገሃነም ካብ ሲኦል ዝፍለየሉ ቀንዲ ምክንያት ዘለዓለማዊ ዘይጠፍእ ሓዊ ሓሳኹ ዘይሞቱ ስለ ዝኾነ እዩ። ገሃነም ዝብል ቃል መበቆሉ ቋንቋ ዕብራይስጥ ኮይኑ ነቲ ኣብ ጥቓ ኢየሩሳሌም ዝነበረ መንገዲ መጓሓፊ ቦታ ተዋሃበ ሽም እዩ። እቲ ሕጂ እንነብረሉ ዘሎና ቦታ ካብ ምስኡ ይመሳሰል እዩ ማለት ብቐፃልነት ብኻልእ ሸነኽ ድማ እዚ ቦታ እዚ ህዝቢ እስራኤል ካብ ኣምላኽ ምስ ረሓቑ ንደቆም ወይ ህፃናት ሞሎኽ ንዝበሃል ጣዖት መስዋዕቲ ዝስውሉ ቦታ እዩ። ብሓፂሩ ቦታ ኣውያትን ምሕርቃማ ስናንን እዩ። ሲኦል ታሕተዋይ መዓሙቕ ዒላ ምስ ተኸፍተ ናብ ምድሪ ኣቢሎም ወፂኦም ንሰብ ከሳቅዩ እዮም። ራእይ 9 ካብ 1 ክሳብ 11 ኣብ ታሕተዋይ ሲኦል ዝነብሩ ምስ መልኣኽ ሲኦል ኪዳን ከኣትዉ እዮም። እግዚኣብሔር ግና ነዚ እውን ከንቱ ክገብር እዩ ይብለና ኢሳያስ 28 ፍቕዲ 15 ከምኡውን ፍቕዲ 18 ዓሞፅ 9 ፍቕዲ 2 ሲኦልን ሞትን ናብ ቃላይ ሓዊ ወይ ገሃነም ክድርበዩ እዮም። ኣብ ራእይ 20 ፍቕዲ 14 ዲያብሎስ ኣብ መጀመርያ 1000 ዓመት ናይ ጎይታና ኢየሱስ ክርስቶስ ናብ መዓሞቕ ክድርበዩ ተፈቲሑ እንደገና ምስ ዓመፀ ግና ናብ ቃላይ ሓዊ ክድርበዩ ራእይ 20
فقد 3 خمون راي 20 فقد 10 بزح بزعبا سيول زملكت اب مصحف قدوس تصحيفو له نخلو ابز خنزرزرو سلازي نخل ازي وسيدنا يزلنا نرديتنا اخالي ايو نحجي قويتا ጸጉ يبزحالنا اذن خنتقسنت صحنا تقسيتات ደጋጊምና እንድሕሪናን ኣነጻጺርናን ብርህ ዝበለ ማረዳእታ ብዛዕባ ሲኦል ክንረክብ ከም ንኽእል ይኣምነ ጌታ ኢየሱስ ይዕዚዙ ይባረኽኩም ስለቲ ምክትታልኩም ናይ ሎም መዓልቲ ኣብዚኣ ጠጦ ከነብል ኢና ዝቕጽል ቁጽሪ 21 ኣርእስትና ከዓ መንግስተ ሰማይ ዝብል ክኸውን እዩ ክሳብ ሽዑ ሰናይ እዚ ድምፂ ቤት ኢየሱስ ዓለምለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮንኩም መደባትና ትካተሉ ዘለኹም ክቡራት ህዝቢ ኣምላኽ እዚ ብቤት ኢየሱስ ዓለምለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ።